ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ንዝሓለፉ ሓሙሽተ መዓልታት ኣብ ምክያድ ዝጸንሐ ዙር ሄላስ፣ ሰንበት 10 ግንቦት ብሓምሻይ መድረኹ መጋረጅኡ ዓጽዩ። ኣብዛ ናይ መወዳእታ መድረኽ ተቐዳደምቲ 146.5 ኪሎ ሜተር ዝርሕቀታ ውድድር እዮም ኣካይዶም። ኣብ መወዳእታ ድሕሪ ዝተኻየደ ሓያል ቅጽበታዊ ውድድር፣ ዴንማርካዊ ኣባል ስዋት ክለብ ማድስ ኣንደርሰን ንውድድሩ ብ3 ሰዓትን 9 ደቂቕን 24 ካልኢትን ብምዝዛም ቀዳማይ ኮይኑ ሕንጻጽ ረጊጹ። ኣብዚ ውድድር ተጸሚዶም ካብ ዝወዓሉ ኤርትራውያን ተቐዳደምቲ ኣብዛ መድረኽ ዝሓዝዎ ደረጃ ምስ እንምልከት፣ ምስ ዕዉት ብተመሳሳሊ ሰዓት ኣባል ባይክ ኤድ ኤቨን የማነ መበል 12፣ ናሆም ኤፍሬም መበል 27፣ ኣባል ቡርጎስ ኦሎምፒካዊ መርሃዊ ቅዱስ ድማ ብ36 ካልኢታት ድሒሩ መበል 58 ተርታ ሒዙ ሕንጻጽ ረጊጹ። ብውህሉል ሰዓት ቸክ ሪፓብሊካዊ ቫችላቭ ጀዚክ ብ20 ሰዓትን 27 ደቂቕን 34 ካልኢትን ዕዉት ዙር ሄላስ ብምዃን 125 ናይ UCI ነጥቢ ወሲዱ። ኣባል ሶሉሽን ቴክ ገዲም ኢጣልያዊ ተቐዳዳማይ ዶሞኒኮ ፖሶቪቮ ብ11 ካልኢት ድሒሩ ካልኣይ፣ ስዊዘርላንዳዊ ኮሊን ሱቱሉ ድማ ብ12 ካልኢታት ድሒሩ ሳልሳይ ተርታ ሒዙ። ኤቨን የማነ ብ10 ደቂቕን 43 ካልኢትን ድሒሩ መበል 20፣ መርሃዊ ቅዱስ ብ13 ደቂቕን 35 ካልኢትን ድሒሩ መበል 23፣ ናሆም ኤፍሬም ብ24 ደቂቕን 55 ካልኢትን ድሒሩ መበል 36 ተርታ ሒዙ። ብነጥቢ ኣባል ባይክ ኤድ ላቲቪያዊ ክርስቲያንስ ቤልሆቭስቺክስ ብ43 ነጥቢ ቀዳማይ ኮይኑ ተዓዊቱ። ኣባል ባይክ ኤድ ናሆም ኤፍሬም ብ27 ነጥቢ ሳልሳይ ተርታ ብምሓዝ ውድድሩ ዛዚሙ። ኣብ ናይ ዓቐብ ላክሰምበርጋዊ ሎይች ብ38 ነጥቢ ኣንበሳ ዓቐብ ዙር ሄላስ ኮይኑ ክዕወት እንከሎ፣ ናሆም ኤፍሬም ብክልተ ነጥቢ መበል 23 ተርታ ሒዙ። ዕዉት ዙር ሄላስ ቸክ ሪፓብሊካዊ ቫችላቭ ጀዜክ ብሉጽ መንእሰይ ዙር ሄላስ ኮይኑ ተዓዊቱ። ኤቨን የማነ ራብዓይ፣ ናሆም ኤፍሬም ድማ 10ይ ተርታ ሒዞም። ብጋንታ ናይ መርሃዊ ቅዱስ ቡርጎስ ቀዳመይቲ ኮይና ተዓዊታ። ባይክ ኤድ ብ48 ደቂቕን 27 ካልኢትን ድሒራ ሻውዓይ ተርታ ሒዛ ውድድራ ፈጺማ። ኤርትራውያን ተቐዳደምቲ ኣባል ፖርቹጋላዊት ክለብ ኦቤዶን ጴጥሮስ መንግስን ኣባል ኣስታና ሄኖክ ሙሉብርሃንን ዝሳተፍዎ ዘለዉ ንሻውዓይ ግዜኡ ኣብ ኣዘርባጃን ኣብ ምክያድ ዝርከብ ባኩ ካንኬንዲ ዝተሰምየ ውድድር ሰንበት 10 ግንቦት ብቐዳማይ መድረኹ ፈሊሙ። ኣብዛ ቀዳመይቲ መድረኽ ተቐዳደምቲ 160.2 ኪሎ ሜተር ዝሸፈንሉ ቤላሩሳዊ ኣልያኪሲ ሽኒርኮ ንውድድሩ ብ3 ሰዓትን 30 ደቂቕን 2 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ሩስያዊ ኣባል ኣስታና ግሌብ ሰሬጻን ኣባል ታርቴሌቶ ቤልጁማዊ ቲሞቲ ዳፖንትን ድማ ብተመሳሳሊ ግዜ ካልኣይን ሳልሳይን ተርታ ሒዞም። ኣብዚ ውድድር ኣብ ምስታፍ ዝርከቡ ኤርትራውያን ምስ ዕዉት ብተመሳሳሊ ግዜ ጴጥሮስ መንግስ መበል 33፣ ሄኖክ ሙሉብርሃን ድማ መበል 83 ተርታ ሒዙ። ዕዉት መድረኽ ኣልያኪሲ ሽኒርኮ መሪሕነት ናይዚ ውድድር ተረኪቡ ናብ ካልኣይ መድረኽ ኣቕኒዑ ኣሎ። ብ10 ካልኢታት ድሒሮም ጴጥሮስ መንግስ መበል 36፣ ሄኖክ ሙሉብርሃን ድማ መበል 83 ተርታ ሒዞም። እዚ ውድድር ሶኒ ብካልኣይ መድረኹ ክቕጽል እዩ። ተቐዳደምቲ ድማ ኣብ ካልኣይ መድረኽ 193.3 ኪሎ ሜተር ዝርሕቀታ ውድድር ከካይዱ እዮም። ንመበል 109 ግዜኡ ኣብ ምክያድ ዝርከብ ጂሮ ዲ ኢታልያ ሰንበት 10 ግንቦት ብሳልሳይ መድረኹ ቀጺሉ። እዛ መድረኽ 175 ኪሎ ሜተር ዝርሕቀታን ንናሽኳ ተቐዳደምቲ እተርብሕን መድረኽ ነይራ። ኣብ መወዳእታ ፈረንሳዊ ዕዉት ቀዳማይ መድረኽ ኣባል ክለብ ሶዳል ኩክስቴፕ ፖል ማግኔር ንውድድሩ ብ4 ሰዓትን 9 ደቂቕን 42 ካልኢትን ብምዝዛም ካልኣይ ናይ መድረኽ ዓወት ናይዚ ውድድር ኣመዝጊቡ። ኣባል ትሬክ ኢጣልያዊ ጆናታን ሚላንን ሆላንዳዊ ኣባል ዩኒቤት ሮዝ ሮኬትስን ዲላን ግሪኖቬገን ድማ ካልኣይን ሳልሳይን ተርታ ሒዞም። ኣብዛ መድረኽ ኤርትራዊ ኦሎምፒካዊ ኣማኑኤል ገብረእግዚኣብሄር ምስ ዕዉት ፖል ማግኔር ብተመሳሳሊ ሰዓት መበል 168 ተርታ ሒዙ። በዚ መሰረት ኡራጋያዊ ኣባል ኣስታና ቶማስ ጉሌርሞ ሲልቫ ብ13 ሰዓትን 10 ደቂቕን 5 ካልኢትን መሪሕነት ጂሮ ዲ ኢታልያ ዓቂቡ። ኣባል ቱዶር ጀርመናዊ ፍሎሪያን ስቶርክን ኣባል ኔት ካምፓኒ ኢኒዮስ ኮሎምቢያዊ ኢጋን በርናልን ብተመሳሳሊ 4 ካልኢታት ድሒሮም ካልኣይን ሳልሳይን ተርታ ሒዞም ይኽተልዎ። ዴንማርካዊ ዮናስ ቪንጌጋርድ ብ10 ካልኢት ድሒሩ መበል 19 ተርታ ሒዙ ኣሎ። ዕዉት ክልተ መድረኻት ፖል ማግኔር ብ105 ነጥቢ መሪሕነቱ ኣስፊሑ። ጆናታን ሚላን ብ64 ነጥቢ ካልኣይ፣ ዴንማርካዊ ኣንደርሰን ብ42 ነጥቢ ሳልሳይ ተርታ ሒዙ ኣሎ። እስጳኛዊ ኣባል ቲም ፖሊቲ ፓቭሎ ሲልቫ ብ42 ነጥቢ መሪሕነት ኣንበሳ ዓቐብ ጂሮ ዓቂቡ ኣሎ። ማኑዌል ታሮዚ ብ12 ነጥቢ ይኽተሎ። መራሒ ናይዚ ውድድር ጉሌርሞ ሲልቫ መሪሕነት ብሉጽ መንእሰይ ዓቂቡ ወጺኡ። ብጋንታ ሞቪስታር ቀዳመይቲ ኮይና ትመርሕ ኣላ። ጂሮ ዲ ኢታልያ ሶኒ 11 ግንቦት ብራብዓይ መድረኹ ክቕጽል እዩ። ድሕሪ ምዝዛም ናይዚ ዓመተ ስፖርት ካብ ማንቸስተር ሲቲ ከም ዝፈላለ ብወግዒ ዝሓበረ በርናርዶ ሲልቫ፣ ቀጻሊ መዕረፊቱ ኢጣልያዊት ክለብ ጁቬንቱስ ምዃና ኢጣልያዊ ጋዜጠኛ ኒኮሎ ሺራ ሓቢሩ። ሲልቫ ምስ ማንቸስተር ሲቲ ኣሲርዎ ዝነበረ ውዕል ኣብ ምዝዛም ናይዚ ዓመት ድሕሪ ምዝዛሙ፣ ምስታ ናይ ከተማ ማንቸስተር ጋንታ ተፈላልዩ ብነጻ ናብ ዝመረጻ ጋንታ ክጽንበር እዩ። ምዕዳግ ሲልቫ ናይ ቀዳምነት ቀዳምነታ ሰሪዓቶ ምህላዋ ዝንገረላ ዩቬንቱስ፣ ንሲልቫ የእሚና ናብ ከተማ ቱሪን ዝመጸሉ መንገዲ ሃሰው ክትብል ጀሚራ ምህላዋ ሺራ ኣብ ጸብጻቡ ይሕብር። ጁቬንቱስ ንሲልቫ ቀሪባትሉ ዘላ ውዕል ክሳብ 2028 ዝዝርጋሕን ምስ ተወሳኺ ናይ ሓደ ዓመት ውዕል ናይ ምንዋሕ ኣማራጺ ዝሓዘለን ወሰኽ ግዝያዊ ኣብ ሲቲ ክወስዶ ዝጸንሐ ሰሙናዊ ደሞዝን ቀሪባትሉ ኣላ። ካብ ጁቬንቱስ ብተወሳኺ ስመን ዘይተገልጻ ብርክት ዝበላ ክለባት ንኹነታት በርናርዶ ሲልቫ ብቐረባ ይዕዘብኦ ኣለዋ። ኣብ ኩሎም ውድድራት ናይዚ ዓመት 49 ግጥማት ኣካይዱ ዝርከብ ሲልቫ ሰለስተ ሸቶ ከመዝግብ እንከሎ ሓሙሽተ ድማ ናይ ሸቶ ቀረባት ገይሩ ኣሎ። ባርሴሎና ንምዕባለታት ወዲ 19 ዓመት ፈረንሳዊ ኣጥቃዓይ ቦርንማውዝ ጁኒየር ክሩፒ ብቐረባ ትከታተሎ ምህላዋ ተሓቢሩ። ዝመጽእ ወርሒ ሰነ 20 ዓመቱ ዝረግጽ ክሩፒ ኣብዚ ናይ ውድድር ዓመት ድሕሪ ዘርኣዮ ሱር በተኻዊ ዕብየት ቆላሕታ ብርክት ዝበላ ዓበይቲ ክለባት ፕሪምየር ሊግ ረኺቡ ምህላው ይፍለጥ። ብማልያ ፈረንሳዊት ሎሬንት ናይ ኩዕሶ እግሪ ሞይኡ ዝፈለመ ክሩፒ ኣብ ቀዳመይቲ ዓመቱ ክለቡ ሎሬንት ካብ ታሕተዋይ ዲቪዥን ድሕሪ ምውራዳ ብሉጽ ኣመዝጋቢ ናይቲ ሊግ ድሕሪ ምዃኑ፣ ቦርንማውዝ ብዝገበረትሉ 13 ሚልዮን ኤሮ ወጻኢታት ናብታ ክለብ ግዒዙ። ካብ ግዜ ቁልዕነቱ ደጋፊ ባርሳ ኮይኑ ዝዓበየ ክሩፒ ማልያ ባርሴሎና ለቢሱ ዝወሰዶ ናይ ግዜ ቁልዕነቱ ኣሳእል ከም ዘለዎ ይንገር። ንናይ ግዜ ቁልዕነቱ ሕልሚ ጋህዲ ንምግባር ድማ ቀጻሊ ክጻወተላ ዝኽእል ክለብ ባርሳ ክትከውን ከም እትኽእል ይእመት። ኣብ ትሕቲ ወኪል ኦስማን ደምበለ ሚሞ ሲሶኮ ዝሰርሕ ክሩፒ ሓደ ካብቶም ንሃገራዊት ጋንታ ፈረንሳ ኣብ ዋንጫ ዓለም ክውክሉ ትጽቢት ዝግበረሎም መንእሰያት ተጻወቲ እዩ። ኣብ ክራማት ኣብ መስመር ምክፍፋላ መሰረታዊ ጽገና ክትገብር ከም መደብ ትሰርሕ ምህላዋ ዝንገረላ ማንቸስተር ዩናይትድ ኣብ ምዕዳግ ብራዚላዊ ኣከፋፋሊ ኣታላንታ ኤደርሰን ክትከዶ ዝጸንሐት ጉዕዞ ዓቢ ስጉምቲ ንቕድሚት ረጊጻ ምህላዋ ካብ ጥልያን ዝወጹ ምንጭታት ይሕብሩ። ከም ሓበሬታ እቲ ዝወጸ ዜና፣ ኤደርሰን ዝመጽእ ክረምቲ ናብ ማንቸስተር ዩናይትድ ንኽጽንበር ውልቃዊ ስምምዓት ከም ዝወደአ ዝገልጽ እዩ። እቲ ኣብ መንጎ ኤደርሰንን ማንቸስተር ዩናይትድን ተበጺሑ ዝበሃል ዘሎ ስምምዕ፣ እቲ ብራዚላዊ ክሳብ 2031 ብዓመት 5 ሚልዮን ኤሮ ክረክብ ምዃኑ ዝሕብር እዩ። ማንቸስተር ዩናይትድ ነዚ መስርሕ ኣብ መፈጸምቱ ንምብጻሕ ከባቢ 45 ሚልዮን ኤሮ ዝግመት መጠን ገንዘብ ሒዛ ምስ ኣታላንታ ክትደራደር ኣብ ምድላዋት ምህላዋ ተገሊጹ። ኣትለቲኮ ማድሪድ ቅድሚ ማንቸስተር ዩናይትድ ምስ ኤደርሰን ውልቃዊ ስምምዓት ከም ዘካየደት ዝንገር ኮይኑ፣ ዘቕረበቶ 35 ሚልዮን ፓውንድ መዐደጊ እቲ ብራዚላዊ ግን ብኣታላንታ ተቐባልነት ከም ዝሰኣነ ይንገር። በዓልቲ ቤት ቤልጅማዊ ናይ ክንፊ ኣጥቃዓይ ኣርሰናል ሊያንድሮ ትሮዛር ዝኾነት ላውራ ሄልቨን፣ ምስቲ ወዲ 33 ዓመት ኣጥቃዓይ ዝነበራ ምትእስሳር ዝገልጽ ኩሉ ናይ ሓባር ስእልታት ካብ ገጻት ማሕበራዊ መራኸቢታት ከም ዝኣለየቶ ጋዜጣ ዘ ሳን ሓቢራ። ናይ መርዓ፣ ናይ ዙረትን ኣብ ኤምሬትስ ዝወሰድዎ ስእልታት ካብ ፕሮፋይላ ኣልያቶ ኣላ። ብዘይካዚ ላውራ ካብ ዝሓለፈ ዓመት ወርሒ ታሕሳስ ኣትሒዛ ናይ ቃል ኪዳን ቀለቤታ ካብ ምግባር ደው ከም ዘበለት ዝሓበረት ዘ ሳን፣ እዚ ድማ እቲ ን13 ዓመታት ብሓደ ዝጸንሕዎ ፍቕራውን ሓዳራውን ጉዕዞ ኣብ ምልክት ሕቶ ኣትዩ ምህላዉ ንጹር ስእሊ ዝህብ ምልክታት ምዃኑ ወሲኻ ትገልጽ። ትሮዛርድ ኣብ ሓዳሩ ኣለዎ ዝበሃል ዘይርጉእነት ክለቡ ኣርሰናል ድሕሪ 22 ዓመታት ዋንጫ ፕሪምየር ሊግ ንምልዓል ኣብ ወሳኒ መድረኽ ኣብ ዘላትሉ ግዜ ኣብ ስነ ኣእምሮ እቲ ኣጥቃዓይ ኣሉታዊ ጽልዋ ከየስዕብ ስግኣት ደገፍቲ ጋነርስ እዩ። ቀዳመይቲ ደጋፊት በዓል ቤታ ትሮዛርድ ዝነበረት ላውራ ኣብ ዝተፈላለዩ ኣጋጣሚታት ኣብ ኤምሬትስ ኣብ ጎኒ ሰይቲ ቡካዮ ሳካን ከይ ሃቨርትዝን ብምዃን ኣብ ኤምሬትስ ጸወታ በዓል ቤታ ብቐጻሊ ከም እትዕዘብ ይፍለጥ። ማንቸስተር ሲቲ ንኹነታት ቪኒሲየስ ጁኒየር ኣብ ሪያል ማድሪድ ብቐረባ ትዕዘቦ ምህላዋ ቲም ቶክ ሓቢራ። ምስ ማድሪድ ኣብ ናይ መወዳእታ ናይ ሓደ ዓመት ግዜኡ ዝርከብ ቪኒሲየስ ጁኒየር ውዕሉ ኣብ ምሕዳስ ብዝምልከት ምስ ሓለፍቲ ማድሪድ ከካይዶ ዝጸንሐ ርክብ ኣብ ሓደ ምዕራፍ ኣይበጽሐን። እቲ ስምምዕ ክሳብ ክራማት ክብጻሕ ምስ ዘይከኣል ድማ ማድሪድ ካብ ሽያጡ ኣታዊ ክትረኽበሉ ትኽእለሉ ናይ መወዳእታ ዕድላ ኣብ ወርሓት ሰነ እዩ። እዚ ምስ ዘይከውን ድማ ዝቕጽል ዓመት ውዕል ወዲኡ ቪኒሲየስ ጁኒየር ዝኣክል ተጻዋታይ ዝኾነ ኣታዊ ከይረኸበት ብነጻ ከተፋንዎ ክትቅሰብ እያ። ንዘይርጉእነት ቪኒሲየስ ጁኒየር ኣብ ማድሪድ ዝተዓዘበት ማንቸስተር ሲቲ ዘለዋ ጸጋ ተጠቒማ ናብ መሳርዓ ንምጽንባር ኣብ ተጻዋታይን ኣብ ቀጻሊ ምስ ማድሪድ ዘለዎ ርክብን ብቐጻሊ መጽናዕቲ ትገብር ምህላዋ ቲም ቶክ ገሊጻ። ሓደ ካብቲ ንቪኒሲየስ ጁኒየርን ሪያል ማድሪድን ኣብ ስምምዕ ከብጽሖም ዘይከኣለ ዘሎ ጉዳይ እቲ ብራዚላዊ ማዕረ ኪልያን ምባፐ ኣታዊ ክህልዎ ይሓትት ምህላው እዩ። ንሕቶ ቪኒሲየስ ጁኒየር ማድሪድ ክትምልሶ ቅርብቲ ከም ዘይኮነት ምስታ ጋንታ ቅርበት ዘለዎም ኣካላት የረድኡ። ቪኒሲየስ ጁኒየር ብትራንስፈር ማርኬት 150 ሚልዮን ኤሮ ዝግመት ተጻዋታይ እዩ። ብኣርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎም ትሕዝቶይ ኣብዚ ዛዚመ ኣለኹ። ብምክትታልኩም ኣዝየ የመስግን። ሰላም። ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑ ዝነቀ፣ ልዑል እዩ ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት።